سلام تخططت نايز channel كما يكنيهم لو مون كلنا يا بيناني طغمناني زبل كوي أرستي هذا غريبا لخونا لو مارس نمبر كنت علامة نايزي channel نايز خونه بزعبا investment وي بزعبا وفرز بهسسي كون لو من اليوم أبينا عودتات نتزلنا وحدي بزح جنزب كنا وافرو نخل زبل أرستي حسابات كبير كفتن قال دما investment وي وفرك بهال كله ناي مليونات دولار وي ናይ ኣሽሓት ዶላራት ጥራይ ጌርና ክንወስዶ የብልናን ብዓቕሚ ኻን ኣብ ደረጃ ኻን ዝጅመር ዓይነት ምዃኑ ክርዳእና ክኽእል ኣሎ ንሚልዮነራትን ነቶም ኣዝዮም ብዙሕ ፀጋታት ዘለዎም ዝፈስስ ሃብቲ ዘለዎም ጥራይ ዝምልከት ኣርእስቲ ከም ዘይኮነ ከብርህ ፈቱ በዚ ኣጋጣሚ ማለት እዩ ስለዚ ከም ምዃኑ መጠን እቲ ናይ ሎሚ ትምህርትና ከመይ ጌርና ብዓቕምና በቲ ዘለና ደረጃ ኣብ ኢንቨስትመንት ዓውዲ ክንነጥፍ ንኽእል ወይ ክንዓይ ንኽእል ዘርኢ ክኸውን ቀጥታ ናብኡ ክወስደኩም ስለዚ ናይ ሎሚ ኣርእስቲ where to invest your money ወይ ገንዘብና ወይ ዘለና ሃብቲ ኣበይ ቦታ ከነዋፍሮ ንኽእል ብኸመይ ከነዋፍሮ ንኽእል ዝብል ሓሳባት ክህብ ክፍትን ቀጥታ ናብቲ ቀዳመይቲ ነጥቢ ክንሰግር ማለት እዩ እታ ቀዳመይቲ ኣርእስቲ ገንዘብና ወይ ኣበይ ከነዋፍሮ ንኽእል ኣብ ዝብል ኣርእስቲ ቀዳመይትን እታ ዝበለፀትን ልዕሊ ኩሉ ውፅኢት ዘለዋን እንተላ invest in yourself ቀዳመይቲ ኢንቨስትመንት ዝበለፀት ኣብ ዝነውሐ ዓመታት ዝለዓለ መለሳት ዘለዋ ኢንቨስትመንት ኣብ ነፍስና ኢንቨስት ምግባር እዩ እንታይ ማለት እዩ ኣብ ነፍስና ኢንቨስት ክንገብር ከለና ቀዳማይ ኣብ ሓንጎልና ኣብ ኣተሓሳስባና ኣብ ኣእምሮና ንምስፋሕ ኢንቨስት ክንገብር ኣለና ምክንያቱ ኣተሓሳስባ ቅድሚ ሕጂ እውን ኢለ ነይረ ንሕና ክንዓቢ ወይ ንዓና ክሕሸና ኣተሓሳስባና ክመሓየሽ ኣለዎ ስለዚ እንድሕሪ ኣብቲ ዓውዲ ኢንቨስትመንት ዝያዳ ነጢፍና ክንዕወትን ውፅኢት ከነምፅን እንደልዮ ዕላማታት ክንጭብጥ እንድሕሪ ኮይና መጀመርያ ኣተሓሳስባና ንቅሓትናን ክእለታትናን ብዛዕባ እቲ ኢንቨስት ክንገብሮ ንደሊ ዘለና ኣርእስቲ ክንዕቢ ክንክእል ኣለና እዚ very very important and very fundamental እዩ ምክንያቱ እንድሕሪ ንሕና ሓደ ቢዝነስ ክንዓዮ ኮይና እቲ ቢዝነስ ድማ ንሕና ኣፍልጦና ድሩት ተኮይኑ ከመይ ጌርና ኢና ኣብቲ ዓውዲ ክንዕወትን ንቅድሚት ክንከይድን ስለዚ ቀዳማይ ኣብ ሓንጎልና ኣብ ኣተሓሳስባና ኣእምሮና ኢንቨስት ክንገብር ኣለና ብኸመይ ከኢንቨስት ክንገብር ንኽእል ኣብ ሓንጎልናስ እንታይ ማለት ኢንቨስትመንት ፕራክቲካሊ እቲ ንገብሮ ንደሊ ዘለና ዓውዲ ርኢና ንዕኡ ክሕግዙና ዝኽእሉ ኣብቲ ዓውዲ እቲ ክኢላታት ክገብሩና ዝኽእሉ ኮርሳት ክንወስድ ከም ቀደም ኣይኮነን ሎሚ ኩሉ ነገር ወይ ትፈልጡ ወይ ኣይትፈልጡን ኣይኮነን ንኣሽቲ ነገራት ኣብ ግዜኻ ብሰዓት ፍርቂ ሰዓት ንመዓልቲ እናገበርካ ዘይትኽእሎም ኣደነቕቲ ክእለታት ክትመሃረሉ ትኽእል ክፋል ናይ ህይወት ኢና በፂሕና ዘለና ዕድመ ቴክኖሎጂ ነቲ ኣብቲ ዓውድቲ ተኣምሩ ዝሰርሑ ዘለዉ ሰባትን ስለዚ ኩሉ ግዜ ኣብ ሓደ ዓውዲ ኣነስ ኣብ ዓውዲ ሬስቶራንት ድዩ ኣይ ዶንት ኖ ኣብ ሓደ ዓውዲ ቢዝነስ ክኸፍት እየ ኢልና ክንሓስብ ከለና ቅድሚ ኣበይ ያለው ገዛ ብገለ ቅድሚ ምባልና እንታይ ዓይነት ክእለታት እዩ ኣብቲ ቢዝነስ እትክዕውተኒ ዝብል ሕቶ ክመፀና ኣለዎ ምክንያቱ ትካል ረኺብካ ድኳን ከፊትካ ማለት ዓዊትካ ማለት ኣይኮነን ኖ እቲ ገይም ሽዑ እዩ ዝጅምር ዘሎ ጌጋ ርድኢት ኣለና መብዛሕትና እታ ትካል ምኽፋት ከም ዓወት ንቆፅራ ኖ እታ ትካል ምኽፋት መጀመርታ ክፋል ናይ ዓወት እያ ስለዚ ቀዳመይቲ ስቴፕ ብዕውት ጌርካ ኣለካ ትካል ምኽፋትካ ዝያዳ ቅድሚ ንዑ ምኽፋትካ ክትሓስበሉ ዘለካ ግን ከመይ ጌርካ ንዓምስ ከፈትካ ክትዕወት ትኽእል ዝብል ኣርእስቲ ኣተኪርና ክንሰርሓሉን ብዕላማ ኣተኩሮ ክረአ ዘለዎ ነጥቢ እዩ ነዚ ንምብፃሕ ሕጂ ቀዳመይቲ ኮርሳት ኣሎ ብዙሕ ቪድዮታት ኣብቲ ታሕቲ እውን ሊንክ ክገድፈልኩም እየ ናይቲ ቪድዮታት ብኸመይ ክንምሃር ንኽእል ብኸመይ ነቲ ንደልዮ ዘለና ዓውዲ ማስተር ክንገብሮ ንኽእል ምልከት ከነጥሪ ንኽእል እዚ ከዓ ኣብ ገዛና ኬድካ ዩኒቨርሲቲ ኬድካ ጥራይ ዝግበር ኣይኮነን እቲ ፅቡቅ ነገር እዩ ኣብ ገዛና ኣብቲ ናትና ግዜ ኣብ ትርፊ ግዜና ክግበር ዝኽእል ስለዝኾነ እዚኣ ቀዳመይቲ ክንወስድ ኣለና ስለዚ ኮርሳት ክንወስድ ኣለና መፅሓፍቲ ክነንብብ ኣለና ቪድዮታት ክንርኢ ኣለና ንኣብነት እዚኣ ቪድዮ ናተ ሕጂ ሓንቲ ጀማሪት ክፋል ናይቲ ትምህርቲ እያ ኦልሬዲ ብከምዚ ኣተሓሳስባ ተበጊስካ ቢዝነስ ክትከፍት ከለኻን ካብ ኖዌር ወይ ካብ ዓለልህዎ ይብልዎ ካብ ዘየለ ነገር መፂኻ ትካል ክትከፍት ከለኻ ነንበይኒ እዩ ምክንያቱ እዛ ናተ ቪድዮ ንእሽተይ እንተሪኢኻ ዋላ ክንዲ ዕምቆት ሃለዋ ኣተሓሳስባኻስ ጥምር ዝበለ ዝተፈላለየ ወገናት ዝተንከፈ ዓይነት ንክህልዎ ከዚያ ጥራይ ማለት ኣይኮኑ ብዙሕ ቪድዮታት እውን ገይረ ኣለኹ ሓንቲ ቪድዮ እውን ካልእ ገይረ ነይረ ስለዚ ኣብኡ ከይድካ እንተረኺብካዮ ነቲ ኣተሓሳስባኻ ናብቲ ቢዝነስካ ክትጥምቶም ዘለካ ነገራት ክትሕግዘካ ትኽእል እያ ማለት እዩ ስለዚ take courses read books and watch videos that help you to get there እዚአን ሰለስተ ነጥብታት ነታ ኣተሓሳስባና ግን ኢንቨስት ክብል ከለኹ ኣብ ኣተሓሳስባና ጥራይ ክኸውን የብሉን ኣብቲ ነቲ ኣእምሮና ተሰኪምዎ ዝኸይድ ዘሎ እቲ መኪና ናትና ወይ እቲ ናትና ፀዋሪ ዝኾነ ኣካላትና ድማ እኹል ኢንቨስትመንት ክንገብር ክንክእል ኣለና እንታይ ማለት እዩ እዚ እዛ ኣካላትና ሓንቲ ኣካል እዩ ተዋሂብና ዘሎ ንሱ ተሸኪምና ከይድ ንሱ እንድሕር ደኺሙ
كموتينا ولا بحنقولنا سلمتاي نعلم ملو لعلن تحت نكبل زغل فلتات يحلونا نتا أكلاتنا كنت أورو كنت كومنت زي كينا تخول أوزو لوح فلتات حزوة خيدي أكلات موتينا مالتي بخال أزرار سلازي ريل نتي لك كم أمرونا ن أكلاتنا دما كنن investment يدليو بخمين invest نقبر مالتي كل جنزبنا فمالتهم كفالنا جنزبنا كل جزء أب نفسنا ملاي طيمك بنبال على من قدي نفسنا قدامي قال تزاربت نفسنا تزبلت التمبل وي تزبلت بيت مقدس وي كم تعرف كبر بوتاي بلو معناته نوعون ده رح علي خاطر رايك حلوه كازو نوعون ده تخناقين كات رايك كنا كازو كسورة كازو ስለዚህ قدام حماق انفت كسمعكم دليهم كنا تاكلات ناس لمانم رينا تك وي كنقدسلون كنكناخنون على ስለዚህ ጥዑይመት ብምብላዕ ስፖርት ብምዝውታር እንደገና ልክ ነቲ ኣረኣያና ኣብ ነፍስና ዘለና ኮንፊደንስ ክእለትና ብቅዓትና ሓፍ ከብል ዝኽእል ኣከዳድና ምክንያቱ ኮንፊደንስ ናትካ ዘይውስኸካ ክዳን ትክደን ተለካ እውን ይሃስየካ እዩ ምክንያቱ እንታይ ይብላ ብኣከዳድና ብዙሕ እዩ ዘሎ ካብቲ ከምቲ ዘለካ ደይኮንካስ ካ ይብሉ ካልኦት ካብቲ ነቲ ክትኮኖ ትደሊ ዓይነት ክትክደን ኣለካ ፅቡቅ እያ እዚኣ ድማ ሓደ ማናጀር ክኸውን ዝደሊ ታሕቲ ወላ ይሃሉ ናይ ማናጀር ክክደን ኣሎ ዋይ نحنقولون أكلون يقربوا له صباح مناجر نكخونزي visualization ويكا كتكونه تدلي كتكونه مجمار كسب عد حسبت عملت مناجر كنت تبع حج كتكونه نبرو مفتاح مالت it's really good I support it بزي علامات راينا نقبره زي بالنمبر علامات نقبره أنا كله ناتفاني consciously وي برد يتقبر والسانيتات كله أنا نعطهم دقافية يتبع بيدما and then first قدامت invest حنقولنا قالت أبا كالتنا سالسيت دما أفسدرانا what do I mean by family زي كنبل كلنا لك كم كال حلافناتات سدرانا ون كفالنا أتاويتاتنا investment قبومي سدرانا بالكلو قدامت تومناتنا دكنان أبكتينا نزلو زي جنزم تلنا أبوون كوافر كم زلو ندكنا ديونتهم بعد بيتنا ديونتهم كذا كابينا زلو أخول investment نقبر لهم كم زلنا معناته كابهم تراقين كات جنزب أبكال ترى تقبرن تلاها نعمون تبغى يكون نعهم تبغى يكون يحب سكاني أمودة investment تسي حجوسن تجاتها زماله هي وتن من بارس لزخنة نقول نجاراتنا عشان نقبرنا له كمدة نعلم قبر ليه بلان برد كله سدرانا يحواتنا ساتون كفانا investment curve نعم ስለዚህ ንኩሉ ዘተማእከለ ኢንቨስትመንት ክንገብር ክንፍትና ኣለና ግን ዝኽብል ከለኹ ባላንስድ ተቐዳመይቲ ኢንቨስትመንት ናብ ነፍስኻ ናብ ሓንጎልካ ምክንያቱ ኣብዚ ሓንጎልካ ዝለዓለ ኢንቨስት እንድሕር ጌርካ ኣብዚ እንታይ ዓይነት ኢንቨስትመንት ክትገብር ከም ዘለካ ክነግረካ ክትፈልጥ ኢኻ ኦልሬዲ That's why كل جزء ናይ ሓንጎል ነገር ቀዳምነት ክዋሃቦ ዝደሊ ሓንጎሉ እንተሰፊሑ ሰብ ተኻልእ ከርክበሉ ብቐጥታ ስለ ዝኽእል ማለት እዩ ድሕሪ ነፍስኻ ኢንቨስትመንት ነፍስኻ ምሰንቃሕካ ምስ ፈለጥካ ተቐዳማይ ካላይ ዝመፅእ ኢንቨስትመንት ብናተይ ርእይቶ ስቶክ ማርኬት ክኸውን ዘለዎ ስለምንታይ ስቶክ ማርኬት ኣብ ካልኣይ ደረጃ ኣምፅየ ኣለኹ ሓሙሽተ ነጥብታት ኣለዉ ሓሙሽተን ኩለን ነናተን ብልጫ ኣለወን እትያ ስለምንታይ እትያ ክትኮን ንማለት ኣይኮንኩ ግን ስቶክ ማርኬት ስለምንታይ ኣድላይ ኢንቨስትመንት ይኸውን መሲልኩም ስቶክ ማርኬት ንስኻ ትሰርሖ ኣይኮነን ሓንሳብ ተማሂርካ ነፍስኻ ንቂሕካ ፈሊጥካ ምስ ጀመርካ ኣብኡ ኢንቨስት ክትገብር ኣውቶማቲካሊ ዝኸይድ ንሱ ደገገም ዝበዓሉ ዝኸይድ ባቡር እዩ أبابور أتيخاسي نتو أوتيستا نجار وبا بزي جلجل أيتبلوني خا كسين كه خطخي تراي نسخة فيرماتها خا خطالي ستوك ماركت ما كومي سخا تحنسب تمجمريا جن بزرع جيكاتات كجات مخلي أبت مجمريا تبغى زخانة education وي أفلت أكل وكالو جبز حسابات اللهم ساي ستوك ماركت إنفستن قبل حق زنا زبلوني دس النابل أنا محققكم جن أبدي إنفست قبل قبل أيدلني يعني تبغون كوينوس الذي يسمعني لذي وتوم بلك تدليو نبايك تصحفوا لي تخوليهم لينك قد لكم أنا كم دليل اللي لكم تصحفوا لي تخوليهم شعو really structure غير كها قبرت خلزين هذا سب كتمهروا لك أنا ساعات دوست مركزة اليوم بغليلو كم زجبر يكاز زجبر هيكونن أنت غير كاو نابدي قطعت كسب قليل عيكا كم عينة ملقت كم حال لفسي دليتي هيكونن نابز جديد لذي توم برجز أب ستوك ماركت تدليو نباي زخانة ولا فيسبوك كتكم لينك دري سرلكم فيسبوك كتكم أبتناتي مسج أعطيكم هاي جورجو قال لكم أم ستوك ماركت إنفست قبل دليل لكم تعرف ليش ملص لكم بخالة زرارة نبتورتنا أنا ملص سلزي انتهينا مالتي قدامي أفلت أنا أب ستوك ماركت كعبك خلاله دحريو دمتل your account تناتكا account automatic investing ready كونالو انتهي مالتي زي تا account تناتكا كتا مستنا investment account
ኣካውንትናት ቀጻሊ 300 ኩሉ ግዜ ናብኡ ክሰድድ ክኽእል ኣለዎ ስለዚ ንስኻ ወርሒ ወርሒ ኣሃ ሰዲደ ድያ ክትብል የብልካ በዓሉ ደሞዝካ ኣትዩ ንፅባሒቱ በዓሉ ይሰርሕ ማለት እዩ ሳልሳይ እታ ራብዓይቲ ድማ እታ ሳልሰይቲ ድማ ኢንቨስት ሬጉላርሊ ኢን ዳይቨርሲፋይድ ኤንድ ኤፊሽንት ፖርትፎሊዮ እዚ ሕጂ እቲ ቀላሲ እዩ ስቶክ ማርኬት ክንብል ከለና ብዙሕ ነገር እዩ ዘለዎ ደኽስበካ ኣሎ ደኽስረካ ኣሎ ክቡር ኣሎ ሕሱር ኣሎ ዝተፈላለየ ሜላታት እዩ ዘሎ ሓደ ዩኒቨርሲቲ ናይ ስቶክ ማርኬት ኣፍልጦ ስለዚ እቲ ቀዳሞት ክልተ ኣገደስቲ ዝብለን ድማ ግን ዳይቨርሲፋይድ ንኩሉ ዘማእከለ ኣብ ሓደ ኣሰት ክላስ ወይ ኣብ ሓደ ዓውዲ ጥራይ ዝፀቐጠ ዘይኮነስ ንኩሉ ዘማእከለ diversified portfolio ከምኡ ድማ efficient ዝብልዎ ኣሎ efficient in terms of costs efficient እንደገና እቲ ፖርትፎሊዮ ናትካ ምክንያቱ ብዙሕ ክትክፈለሉ ትኽእል ኢኻ ባንክ ዲኻ ኢንቨስት ትገብር ዘለካ ኣብ ዝተፈላለየ ይፈላለዩ እጂ ኩሉ ግዜ ኣብኡ ክትንቀቕ ኣለካ ካልኣይ እቶም ኣድቫይዘርስ ጌርኩም ትሰርሑ ዘለኹም ኩሉ ግዜ independent advisors ወይ ከዓ ምስ ባንክታት ዝሰርሑ ወይ ብኮሚሽን ዝኽፈሉ ኣድቫይዘርስ ከይመኽርኩም ክትጥንቀቑ ኣለኩም ምክንያቱ ሓደ ሰብ ብኮሚሽን ይሰርሕ እንተሎ ኣድቫይስ ክበካ ከሎ ነቲ ዝያዳ ኮሚሽን ዝህቦ እዩ ክሸጠልካ ዝደሊ እቲ ዝያዳ ኮሚሽን ንዑ ዝህቦ ንዓኻ ዝያዳ ዘርባሓካ ከይከውን ይኽእል እዩ ክኸውን ይኽእል እዩ ከይከውንካ ይኽእል ስለዚ እቲ እንኳ ኣድቫይስ ክገብረልካ ዝኽእል ዋላ ብክኢላታት ካልኦት እንድሕር ትኸዱ ኣለኹም ፊክስድ ኣማውንት ገንዘብ ንሰዓት ድዩ ንኩሉ እቲ ፕሮግራም ዲ ክንዲዚ ከኽፍለካ እየ ዝብለካ እሱ እቲ ዝቐንዐ ዋይ ምክንያቱ ንሱ ነታ ሰዓቱ ትኸፍሎ ኣለካ ኣበይና ኢንቨስትመንት ትገብር ግን ኣብቲ ዝበለፀ ክመኽረካ ክእል ምክንያቱ ምስ ካልኦት ኮይኑ ይሰርሕ ስለዘየለ ልክዕ ከምዚ ሓደ ሓደ ናይ ኢንሹራንስ ሰራሕተኛታት መፅኦም ሲ ናይ ኩሉ ኣድቫይስ ክበካ እየ ይብሉካ ናይ ኩሉ ግን ኣይኮኑን ዝብኻ ናይቶም ዝኸፍልዎም እዮም ዝብኻ ክትጥንቀቕ ኣለካ እጂ ኣብቲ ፋይናንሻል ፕላኒንግ እውን እዚኣ ሓንቲ ካብተን ኣገደሲ ነጥቢ እያ ምክንያቱ እቶም ኣድቫይዘርስ ንዓኻ ፋይናንሻል ዝህቡኻ ዘለው ንጥቕምካ ድዮም ዝሰርሑ ዘለው ንጥቕሞም ብፍላይ ኣብ ባንክ እንተለው ናይ ባንክ ፀገም ኣለዎም ምክንያቱ እቲ ባንክ ናቱ ዕላማ ኣለዎ እቲ ኣድቫይዘር ናቱ ዕላማ ኣለዎ እስኻ ድማ ናትካ ዕላማ ኣለካ ስለዚ እቲ ሰራሕተኛ ናይ ባንክ ንዓኻ ኣድቫይስ ክገብር ከሎ በቲ ንዓኻ ሕግዘካ ክደሊ ይኽእል እዩ በቲ ድማ እቲ ባንክ መክሰብ ክገብር ክኽእል ኣለዎ ስለዚ ኣብ መንጎ ተቐርቂሩ ኣሎ ስለዚ እቲ ባንክ ክኸስብ እንድሕር ኮይኑ ብዙሕ ትሬድ ክገብር ኣለዎ ብዙሕ ትሬድ ካብ ንዓኻ ክሳራ እዩ ታክስን ክፍሊትን ስለ ዘለዎ ካልኣይ ድማ ናቶም ዝመረፆም ኣሰት ክላስ ጥራይ ክመርፅ እቶም ንሶም መሪፆሞም ዘሎ ምናልባት ንዓኻ ዘይርብሑኻ ክኾኑ ይኽእሉ እዩ ስለዚ ክንጥንቀቕ ክንክእል ኣለና ክንገብሮ ኣለና ግን ፈሊጥና ክንገብሮ ከለና ኣነ ኩሉ ግዜ ናትየ ከይፈለጥና ጥራይ ክንኣቱ የብልና ዝብል እምነት እዩ ዘለና እታ ሳልሰይቲ እታ ኩልና ንፈልጣ ኢንቨስትመንት ማለት እዩ ኣብ ሪል ቢዝነስ ወይ ከዓ ኣብ ኖርማል ቢዝነስ ኢንቨስት ንገብሮ ማለት እዩ ስለዚ እታ ስቶክ ማርኬት ንምንታይ ይጠቕመና ንሕና ይኮንና ንሰርሖ ሓንቲ ሳብ ፈሊጥና ኢንቨስት ምስ ገበርና ግዜና ሰይቭ ንገብር ገንዘብና ግን ኣብ ባክግራውንድ ይሰርሐልና ኣሎ ኣቨሬጅ ወይ ኣብ ዝሓለፈ 20-30 ዓመት ተሪእና ስቶክ ማርኬት ብሓፈሻ ገምጋም ዓመታዊ ኣቨሬጅ ወይ ከዓ ማእከላይ ገምጋም 8% very moderate number ክበኩም ልዕልዩ ክኸውን ይኽእል እዩ ልዕልዩ እውን ግን 8% ሪተርን ይገብር ከም ዝነበረ ክጠቅስ ፈቱ ስለዚ ኣብዚ ንገብሮ ገንዘብ ንሕና ይኮንና ንሰርሖ ገንዘብና ከም ናትና ሰራሕተኛ ኮይኑ ይሰርሐልና ማለት እዩ ስለዚ ንዓና ኣብ ካልእ ነገር ፎከስ ክንገብር ንካልእ ነገር ገንዘብናን ጉልበትናን ክንዓይ ይሕግዘና ንሕናን ገንዘብናን ጎኒ ጎኒ ኮይና ክንሕግዝ ንኽእል ኣብዚ ኢንቨስት ክንገብር ከለና ካልኣይ ድማ ክዝክራ ዘይብለይ ሓደ 10,000 ዘለዎ ሰብ maybe 2,000 ኣብዚ ኢንቨስት ክገብር ይኽእል ኣብ መጀመርያ 8,000 ኣብዚታት ክገብሮ እየ ዝደልኣኒ ገንዘብካ ኩሉ ኣብዚ ድሓር ኣብዚ ኢንቨስት ትገብሮ ገንዘብ ትቀንዲ again stock market is very important ካል ናይ በይኑ ቪድዮ ክገብር ይፈልጥ እየ ግን ሎሚ ብሓፈሻ ኣብዚ ኢንቨስት ትገብሮ ቀዳማይ እቲ ገንዘብ ዘየድልየካ ክኸውን ኣሎ ፅባሕ ንጎ ድሕሪ ሶም ዘድልየካ ተኮይኑ በጃኹም ኣብዚ ኢንቨስት ትገብሮ ስለምንታይ ከምብላ ኣለኹ እቲ ቀንዲ መክሰብ ናይ ስቶክ ማርኬት ኣብ ነዊሕ ግዜ ስለ ዝኾነ እቲ ማጂክ ኦፍ ኮምፓውንዲንግ ወይ ኣልበርት አንስታይን the 8 wonders ዝበሎ ናይ ዓለምና ተዘገረሚ 7 ዝበሃሉ ሻምናዮም እንተሎ ኮይኑ ኢሉ compounding interest እቲ compounding interest እቲ ማጂክ ናቱ ኣብ ነዊሕ ግዜ ይሰርሕ እዚኣ እታ ሳልሰይቲ ኩልና ንፈልጣ ኢና እዚኣ ብዛዕባ ብዙሕ ክዛረባ ይደልኒ እዚኣ ሪል ቢዝነስ ኣብ ሪል ቢዝነስ ክንብል ከለና ሬስቶራንታት ድኳናት እንዳ መሻጢት እንዳ ቀምቃማይ ገራጃት ብዙሕ ክኸውን ይኽእል እዚ እቶም ኮቪስቲክ ኣብ ሰርቪስ ሴክተር ክንርኢ ከለና ወይ ካልእ ዓውዲ ቤቢ ሲቲንግ ንኣብነት ደይን ዘይርዳእና ስራሕ እንተሎ ኩልና ክንገብሮ ንኽእል እንተሎ ሓደ ቤቢ ሲቲንግ እዩ ቤቢ ሲቲንግ ማለት ቆልዓ መሓዝ ማለት እዩ እዚ ስለምንታይ ኢምፖርታንት ይኾን መሲልኩም ኩሉ ሰብ ሎሚ ደቂ ኣንስትዮ ደቂ ተባዕትዮ ማዕርዮም ክልቲኦም ኣብ ካሪየር ናቶም ወይ ኣብቲ ናይ ስራሕ ዓውዲ ናቶም ዝጎይብሉ ዘለዉ ግዜ ስለ ዝኾነ ብዙሕ ፀገም ኣሎ ቆልዓ መን ይሕዙ ኣብ ዝብል ኣርእስቲ ስለዚ ሓደ ኣዝዩ ሉክሬቲቭ ወይ ኣዝዩ ሰሓቢ ቢዝነስ እንተሎ ኮይኑ ቤቢ ሲቲንግ እዩ ክንዕቀ የብልና ኩሉ ግዜ ብቴክኖሎጂ ጥራይ ኣይኮነን ዝህተም ሲምፕል ነገራት ፅሬት ከምኡ ፅሬት እጂ ኩሉ ግዜ ሓንጎልና
ክፍት ኣቢልና ክንርኢ ክንክእል ኣለና ናይ ግድና ኣይኮነን ኣብ ናይ ፅሬት ካምፓኒ ጥራይ ክንሰርሕ በዓልና ኢኒሽቲቭ ወሲድና ነቶም ኣብ ከባቢና ወይ ፃዓዱ ኮኔክት ንኹን ኣብ ኔትወርክ ናይ ፃዓዱ ጌርና ኣቶም ሰባት ንስኹም ቢዚ ኢኹም ገዛኹም ከተፅርዮ ኣይትኽእሉን ኢኹም ሓንቲ መዓልቲ ኣብ ሰሙን ድዩ ክንዲዚያ ክተፅርየልኩም ምሳይ ዲሌት ገብሩ ኣነ ግዜ የለን ትብሎም ርግፀኛ እዚ ሓንቲ ሪል ኣትራክቲቭ ቢዝነስ ሞዴል እያ እቶም ናይ ፅሬት ካምፓኒታት ትርጉማት እዮም ፈልጥ ጉልበት ሰብ እዮም ዝምዝምዙ ምክንያቱ ብኸመይ ጀሚሮም ብከምዚ ናተይ ሓሳብ ጀሚሮም እጅግ መዓት መክሰብ ስለ ዝገብሩ ስለዚ ሪሊ ኣብቲ ከባቢና በቲ ዘለና ፀጋታት ዝብል ዘለኹ በዚ ናይ ግድና ኣይኮነን ኣብ ኮምፒተር ሳይንስ ወይ ኣብ ዲጂታላይዜሽን ጥራይ ክንብል ኣብ ዝተፈላለየ ዓውዲ ክንነጥፍ ክንክእል ኣለና ከምኡ እውን እቶም ፀጋታት ክንክእል ዘለና ወይ ፍልጠት ዘለና ኮንሳልቲንግ ድማ ኢምፖርታንት እዩ እቲ ንፈልጦ ንሕና ገለት ኣብ ሓደ ካምፓኒ ፅኢልካ ባርያ ኮይንካ ኣብኡ ምስራሕ ጥራይ ዘይኮነ ኣብ ትርፊ ግዜካ ድማ በቲ ናትካ ኤክስፐርቲስ ንካልኦት ዘይፈልጡ ክትምህርን ክትሕግዝን ክትክእል ከለካ ሓደ ሪሊ ኢንትረስቲንግ ቢዝነስ እዩ ስለዚ እዘን ዓውድታት እዚአን ብግዲ ክንግደስ ኣለና ናይ ግድና ኣይኮናን ኣብ ሶፊስቲኬትድ ጥራይ ቢዝነስ ክኸውን ኣብ ቤቢሲቲንግ ክሊኒንግ ኤንድ ኮንሰልቲንግ ጀስት ላይክ እዚ ሬስቶራንት እዚ ዝያዳ ንፈልጦ ኢና ብዙሕ ግዜ ካልኣይ ኣብዚ ክንገብር ከለና ኩሉ ግዜ ካብ ተውህቦና ክብገስ ክኽእል ኣሎ ካብ ገንዘብ ኣይኮነን ክብገስ ኣሎ ኣነስ ተውህቦ ወይ ኣብ ከምዚ ፀጋታት ስለ ዘለኒ ምስኡን ተሰሪሐ ክዕወት ክኽእል እየ ኩሉ ግዜ ኣብ ተውህቦናን ኣብ ድሌታትናን ኣብ ክእለታትናን ዝተመርኮሰ ቢዝነስ ንክዕወት ዝያዳ ዕድል ኣለዎ ካብ ሓንቲ ዘይብልና ሬስቶራንት ክትከፍት ከለካ ሓደ ክሽንካ ይትኽእልን ካልኣይ ገለ እንተኮይንካ ፀገም ኣለካ ምክንያቱ እቲ ንስኻ ቆፂርካ ዘለካ ሼፍ ገዲፍካ ከይድ ይኽእል እዩ ሬስቶራንትካ ብዓብዪ ኣብ ሼፋት እዩ ዝምርኮስ ክሳብ ኣብ ዝለዓለ ደረጃ ዝበፅሕ ማለት እዚ ጥንቃቅ ክንከል ኣለና እቲ ንገብሮ ትካላት ንሕና እውን ኮምፕሊሜንታር ወይ ምስኡ ዝኸይድ ክእለታት ክህልወና ኣሎ ታሳሰይቲ ድማ ቢዝነስ ኢን ኣፍሪካ ዝተፈላለየ ሃገራት ኣብ ኣፍሪካታት ኣለዋ ኣብተን ሃገራት ቴንካ ኢንቨስት ክንገብር ክንክእል ኣለና ወይ ክንሓስብ ክንክእል ኣለና ቀሊል ማለት ኣይኮንኩን ኣበይ ብዘይገድስ ኣብ ኣፍሪካ ግን ካብቲ ዘለና ኣብ ምዕቡል ዓለም ተለና ኣብ ካልእ ሃገር ኣፍሪካ ኣብ ኤርትራ እውን በልኩ ነይረ ግን ግበሩ ዝጥዕመኩም ተኮይኑ ኣነ ግን ኣብቲ ዘሎ ኩነታት ንኢንቨስትመንት ርጉእ መድረክ ስለዘየለ እዚ ክብል ኣይከነ ግን ተቐሪብካ ምፅናሕካ ዝመስልዎ የለን ኣብ ካልእ ሃገራት ኣፍሪካ ግን ንስኹም ትፈልጥዎ ካባይ ንላዕሊ ኣብቲ ዝምቻኩም ኩሉ ግዜ ሓሳብ ክህልወኩም ኣሎ እንታይ ግድን ክትከልቱ ዘይትኽእሉ ምስ ካልኦት ሰባት ኮይንካ ወይ ኣብ ምስኣቡ ዘሎ ወይ ምስ ቤተሰብካ ወይ ትሓውካ ኩሉ ግዜ ናይ ቢዝነስ ኮላቦሬሽን ንሓስበሉ መንገዲ ክኸውን ኣሎ እቲ ዓውድታት ሕርሻ ድዩ ቱሪዝም ድዩ ቴክኖሎጂ ድዩ ኩሉ ኣብ ከባቢካ ዘሎ ቴክኖሎጂ ናብኡ ትራንስፈር ምግባር ዝተፈላለዩ ክኸውን ይኽእል ግን እቲ ሓሳብ ኣብ ሪል ቢዝነስ ኣብ ኣፍሪካ ኢንቨስት ክንገብር ኣለና ዝብል እውን ኣብ ሓንጎልና ከም ደወል ክቃጭል ክኽእል ኣለዎ ክንሓስበሉ ንክእል ኣለና መዓልታዊ ሓደ መዓልትካ እቲ መልሲ ጠበሽ ክብልና እዩ እዚ ኩሉ ግዜ ነቂሕካ ምሕሳብ ማለት እዩ እታ ራብዐይቲ ከዓ ከለ ካብቶም ናተይ ፓሽን ዝኾነት ያሳኻ ዲጂታል ቢዝነስ ሪል ቢዝነስ ወይ ፕራክቲካል ቢዝነስ ፀኒሕና ሕጂ ዲጂታል ቢዝነስ ከዓ ናይ ግዜና ዘሎ ቢዝነስ ድማ ቀዳማይ ካብኦም ዝመፅእ ሕጂ ኢኮመርስ ወይ ከዓ እዚ ኦንላይን ቢዝነስስ ማለት እዩ ሕጂ ኣብኡ ኣማዞን ኢቤይ ኣሊኤክስፕረስ ኣለውካ እዚኦም ሕጂ እንታይ እዮም እሶም ዓበይቲ ፕላትፎርምስ እዮም ኣብኡ ከም ሴለር ኮይንካ ክትሸይጥ ትኽእል ኢኻ ንእሽተይ ናትካ ኣካውንት ትኸፍት ኣብ ኣማዞን ወይ ኣብ ኢቤይ ሽዑ ሴለር ኣካውንት ተልካዮም ኣለዎ ፕሮሰሳት ቪድዮታት ኣለዎ ኣብ ዩቲብ ኩሉ ከመይ ጌርካ ክትገብሮ ከም ትኽእል ጥራይ ተበግሶ እንታይ ኢለኩም ነይረ ኢኮመርስ ክትገብር ተደሊኻ ቲች ዮርሰልፍ ኩሉ ተሃዘይ ቅድም ሓንጎልካ ክትንቃሕ ኣለካ ኣብዚ ከተንብብ ኣለካ ክብለካ ከለኹ ሓፈሻዊ ትምህርቲ ኮንኩን ዝዛረብ ዘለዉ ነዚኦም ካብዚኦም ክትገብሮ ትደሊ ዓውዲ መሪፅካ ንዑ ዝምልከት ኮርስን ንዑ ዝምልከት መፅሓፍትን ክንወስድን ከነነብብን ክንነቃሕና ኣለና ኩሉ ኮኔክትድ እዩ ስለዚ ኣብ ኣማዞን ዲ ኣብ ኢቤይ ኣብ ኣሊኤክስፕረስ ኢዚ እዩ ከም ሎማ ይቀልኒ ቢዝነስ ክትገብር ኣብኡ እንታይ እዩ ኩሉ ነገር ቴኪንግ ኬር ኦፍ ቢዝነስ ናትካ ኣለካ ሾፕ ናትካ ኣለካ ኣድቨርታይዝ ዝገብሮ የስ ብዙሕ ውትድር ኣለዎ ምክንያቱ ኩሉ ስለ ዝገብሮ ስታንድ ኣውት ክትገብር ወይ ካብ ካልኦም ፍልይ ዝበለ ንክትገብር ቀሊል ክኸውን ኣይክእልኒ ግን ስራሕ ንዕሮስ ካልእ ዩኒክ ፕሮዳክት ዩኒክ ማርኬት ኣለካ ፍሉይ ዕዳጋን ፍሉይ ኣቅሓን ሒዝካ ትቐርብ ተለካ ዘይትዕወተሉ ምክንያት የለ ምክንያቱ ኩሉ ነገር ኣብቲ ባክግራውንድ ዘሎ ስለ ዝሕግዙካ ከፋፋልቲ ገለመለ ኩሉ ኣማዞን እቶም ፕላትፎርምስ ቴኪንግ ኬር ኦፍ ስለ ዝገብርዎ ካልኣይቲ ካብኣ ትበልፅ ነገር እንተላ ብፍላይ ምስ ሓበሻና ክትከይድ ትኽእልካ ድሮፕ ሺፒንግ ትበሃል ድሮፕ ሺፒንግ እጅ እንታይ እዩ ፕላትፎርም በዓል ሾፒፋይ ዎኮመርስ ወይ ከዓ ማግኔቶ ብዙሓት ኣለዉ ኣብኦም ንሳቶም ሓደ ድኳን ሂቡካ እዛ ድኳን ናትካያ ፕላትፎርም ትገብር ኦንላይን ሾፕ ወላ በዓል ኣማዞን ከምኡ እቲ ንብረት ናትካ ከይከውን ይኽእል ኣብቲ ፕላትፎርም ትሸጦ ግን ምስቶም ኣከፋፈልቲ ናትካ ንኣብነት ካብ ኢትዮጵያ እንድሕር ኮንካ ተምፅኡ ኣይትግዝእዎ ኦንላይን ድኳን ትኸፍት እቶም ሰፕላየርስ ሽዑ ናባኹም ይሰድዎ ምስ ሸጥኩሞ ትእዝዙ እንታይ ማለት እዩ ቆይልካ 10 ዙርያ ሒዝካ ብገዛኻ ኣቐሚጥካ ንዕን ተዘይተሸይጠን ፋሽኖም ምስ ወዳእካ ክንደይ ክሳራ ከምፃልካ ግን ከይገዛኻ ፅቡቅ ስእልታት ናይቲ ፕሮዳክት ካብቲ ናትካ ፕላትፎርም ሰሪትካ
شعو الديمان لمس مصر تتقلب مس مصر شعو كاتا أزيز كاد مس من قد كتفتر كلا لك زي دروب شيبين بعد سبيشال هنا بيزنس موديلي نبزح حد سبعة دماغ تقامي تاسع سيتي أبزي ديجيتال ماركت أبزي ديجيتال بزنس نتورك ماركتينج يعني نتورك ماركتينج بزعبا حنت سفز بلد فيديو خجبرت علاتني خجبري غير له already بوست كوني أتري واقم سلزي بزعبا زون حدا the right company تعقد داس أب نتورك ماركتينج تاع أين company كل مرة لنا زخانة زيا أب كالفيديو تبوك سريع له أبا رأيوه سلزي أبا أتلي عملتي تا مودة دما مودة ديكون تحمشيتي معناته extremely important aspect يا تحمشيتي غير له كل جزء بحمشات جبر كل جزء مودة تلزونه important you السادما real estate ويكا جزا مالتي نجي investment خنبل كلنا كلتا نجارينا ردان هنا جزان business انترينا نفلت نجي real estate بزح عينة درجات تالو بزح عينة ميلات تنالو سلزي هذا كابتوم real estate options كل جزء أنا غزارب كله ذكار جزا مجزاء معناته ناتي كمية جيركا طبقات نبب سوري بخمي طبقات أبي بخمي طبعاً لعل جزء خيط تزي أبتي ريل استيت كنزارب كلنا بمسرته كمية جيرنا نتي جزا جنزبن أتهاونز قبرنا من قد نفتري نعانا جزينا نبرلون صبغي في رداني ما غاي كوننجن أبزب زعبا إنفستمنت سلنا زارب زلنا زيادة تجزا نبعلون جنزب زمسألو من قد كنحسب كنكلا لنا أبزب العودية زيادة صغيرة أزمر زلوا سلزي كل جزء جزا لنا جزا تجزا ذكارن تقينو زيادة positive cash flow بلو cash أبجب بحاس لزمسأل كذا عب ጥቕሚ ኣለዎ ማለት እዩ እቲ ሓደ ግን ብዙሕ ገንዘብ ካብ ግዛኻ ካብ ክጅባኻ ስለ ዝወሰልካ ስትረስ ኣብ ሂወትካ ክፈጥረልካ ኽእል እዩ ምክንያቱ 30 ዓመት ወይ 20 ዓመት እንድሕሪ ሪል ስቴት ሞርጌጅ ጥራይ ክትከፍል ተኮይንካ መሱ ከዓ 50% 30% ገንዘብካ ዝወሰልካ እንተሎ ካልእ ኢንቨስትመንት ክትገብር ኣይትኽእልን ኢኻ ተካርዮ እንተለካ ግን ንሱ ንባዕሉ ይሽፍን ስለ ዘሎ ፅቡቅ እዩ ኩሉ ግዜ ክራይ ዶ ገዛ ኣብ ገዛ ክራይ ዶ ኣብ ገዛኻ ምንባር ትብል ሓደ ክሪቲካል ነጥቢ እዩ ግን ኣብ መብዛሕትኦም ዲስካሽንስ ወይ ሪሰርች ኣንብቦ ከይድኩም ምክራይ ይበልፅ ምክንያቱ ሪል ስቴት ገዛእኻዮ ትነብሮ እንተለካ ብዙሕ ዋጋታት ብዙሕ ወፃኢታት ኣለዎ ሰብ ዘይፈልጦ ሂደን ታክስ ድዩ ገለመለ መዓት ኣለዎ ወፃኢታት ስለዚ ፅቡቅ እዩ ግን ብምስትውዓልን ብፍልጠት እንተገበርናዮ ካ ዝበለፀ ማለት እዩ ካልኣይ ሪል ስቴት ፕሮፐርቲስ ኢን ኣፍሪካ ልክዕ ከምቲ ኢንቨስትመንት ኣብ ኣፍሪካ ሪል ቢዝነስ ዝበልኩ ኣብ ሪል ስቴት ድማ ኣበይ ብዘይገድስ ንኣኹም ኣብ ዝጥዕመኩም ኔትወርክ ኣብ ዘለኩም ቻንስ ኣብ ዘለኩም ግን ኣብ ሪል ስቴት እውን ኣብ ኣፍሪካ ኢንቨስት ምግባር እውን ካብቲ ኣብቲ ዘለኹም ዝለዓለ ውፅኢት ክህልዎ ይኽእል ይበሃለ የስ ኣፍሪካ ሪስክ ኣለዎ ዝተፈላለዩ ሃገራት ኣፍሪካ ሪስክ ኣለዎን ሪስክ ከይወሰድካ ከዓ ብዙሕ ሪተርን የለን ስለዚ ኣመዛዚንካ እቲ ሪስክን መለሳናትን ሪኢኻ ኣብ ኣፍሪካ እውን ኣብ ፕሮፐርቲስ ኢንቨስት ምግባር ቨሪ ኢምፖርታንት እዩ ኣብቲ ዓውድናትና ቢዝነስ ግድን ኣብ ግምት ክንእትዎ ዘለና እዩ ናይ ግድን ኣይኮነን ኣብ ኩሉ ኢንቨስት ክንገብር ኣብዚ ታሳልሲት ምክደግማ ኢንቨስት ኢን ሪል ስቴት ኢንቨስትመንት ትራስትስ እዚኦም እንታይ እዮም ሕጂ ኣብዚ ኣነ ብጣዕሚ እየ ገዛ ቅድሚ ክትገዝእ ከለካ ከም ኦፕሽንስ እንታይ ኣሎ ኣብ ገዛ ኣብ ሪል ስቴት ኢንቨስት ክትገብር ተኮይንካ ካምፓኒታት ኣለዉ ናይ ሪል ስቴት ምስኦም ኢንቨስት ክትገብር ትኽእል ንሳቶም ይመርፁልካ ኣበይ ቦታ እዮም ዝገዝኡ ኣበይ ቦታ እቲ ገዛ ከመይ እዩ ብኸመይ እዩ ገለመለ ንሶም እዮም ቴክ ኬር ዝገብሮ ግን መለሳ ናይቲ ገንዘብ ከምዚ ስቶክ ማርኬት ዝተወሰነ ፍራክሽን እዮም ዝመልሱልካ 5% ድዩ 6% ድዩ 7% ድዩ 4% ዲፐንድስ ግን ንስኻ ብቐጥታ ነቲ ገዛ ኣይትውንኖን ኢኻ ክፋል ናይታ ገንዘብካ ጥራይካ ትውንና ናታ ገዛ ብቐሊሉ ካ ሽጥካ ክትወፅእ ትኽእል ስለዚ እዚ እውን ሓደ ኣብ ሪል ስቴት ከም ኦፕሽን እዩ ምክንያቱ ሓደ ሪል ስቴት ክትገዝእ ከለካ ሎኬሽን ዝተፈላለየ ፋክተራት ኣብ ግምት ክትእቱ ክትክእል ኣለካ ኣብ ሓደ ገጠር ሰብ ዘይጥቀሞ እንተገዚእካ ገንዘብካ ከይሰርሕ ይኽእል እዩ ገዛ ንበይኑ ኣብኡ ተጓሒፉ ዝነብር መዓት ገንዘብ ሒዝልካ ክቕመጥ ስለ ዝኽእል ጥንቃቐ የድልዮ እዩ ከም ኦፕሽን ይገልፅ ኣለኹ ብሓፈሻ ክደግሞ ከለኹ ግን ሕጂ ሕፅር ኣቢለ تا قدامت investment ወይ تا ዝበለፀ ካብዚ ኩለን investment ኣብ ጥቂሰን ዘለኹ the number one important one is investing in you invest in yourself that is the most important تا ዝበለፀት investment ኣብ ነፍስኻ ኣብ ሓንጎልካ ኣብ ኣተሓሳስባኻ ትገብራ ምክንያቱ ንሳ እንድሕሪ ዓብያ ተኻልእ ኩሉ ከተርክበሉ ስለ ትኽእል ብፍልጠት ስለ ትገብሮ ብርድኢት ወይ ብምስውዓል ስለ ትገብሮ ዘለካ ተኻልእ እውን ኣይከፍን ካልኣይ ድማ ልክዕ ከምታ ሓንጎልና ድማ ኣካላትና ድማ ሓደ ሰብ ሲሕሰብ ወንዶ ማዓት ፍልጠት ኣለዎ ጥዕና እንተዘይብሉ ትርጉም እኳ የብሉን ክትሕጎስ ኣይትኽእልን ኢኻ ስለዚ ልክዕ ከምቲ ንሓንጎልና ዝብሎ ዘለኹ ንኣካላትና ድማ ክንክን ክንገብረሉ ስፖርት ድዩ ዘድልየና ጥዑይ ምግቢ ድዩ ዘድልየና ከምኡ ድማ ልክዕ ንተሓሳስባና ንኮንፊደንስና ንዝዕባ ኣከዳድና ክንክደል ኣለና ደረጃና ምስ ደረጃና እንተኸደካ ፅቡቅ ኣባኹም ይገትፈሱ
قالين نسدراناون بزقبعنا بملو جنزبنا ذي كونس فراكشن أتاويتنا ما نسدراناون حلفنا تعلمنا أو من إنفست نقبر زيادة ما بسدرانا أبتمرت زتاقة تفلاك وعلو تغينا من أبتمرتهم إذا زتوكرن تجبرنا هشانا لك كمان نساتهم ونأخذ مالتي سالسا تغاليتي ستوك ماركت اللي له ستوك ماركت لك بتمرتي تجمر صبوق غير كترداي فلوتو دهريو اكاونت كفتال لك انفستمنت اجين زي كتبرو تدلدي تقولوا تلهم اب فيسبوك شات الله اب شات صحفوا لي انا كستبال اب كم زهجر الله اب كم زي انفست قبل دليل الله كل دهريو نمبريك بك مغل تفل عليه من قتات كنفتر نغل بغامي كحجزكم مغل ግን ኣነ ኣብዚኣ መፅአ ኣብዚኣ ግበሩ ክብለኩም ኣይደልን ሓደ እቲ ናተይ ኦዲየንስ ትምተኸታተልቲ ኣብ ዝተፈላለየ ዓለም ኢኹም ዘለዎም ስለዚ ሓደ ቦታ የለን ዝተፈላለየ እዩ ዘሎ ዝተፈላለየ ርቋሒታት እዩ ዘሎ ስለዚ ከምኡ ክብል ትፅበዩኒ ሰባት ኣለኹም ግን ኣይከኣልኒ ሶሪ ትሓዝብለይ ሳልሳይ ሪል ስቴት ኢለ ኣለኹ ሪል ቢዝነስ ኢለ ኣለኹ እዚ ከዓ ሬስቶራንታት ክኾኑ ይኽእል ድኳናት ክኾኑ ይኽእል ቢዩቲ ሳሎንን ጋራጅስ እንተኽኢልና ነዚ እውን ዋላ ነዚ ዘለና ቢዝነስ እውን ሓንቲ ክጠቕሳ ዝደሊ ኩሉ ግዜ እዚኦም ክልተ ኣስፔክትስ ክንሕውሶም ክንፍትን ኣለና ድኳን እንተለኩም ኮይኑ ኢኮመርስ ሳይት ምስኡ ክትውስኹ ኣለኩም ሬስቶራንት ኣለኩም ናይ ግድን ዌብሳይት ክህልወኩም ኣለዎ ዋላ ኣድቨርታይዝመንት ናትኩም ከማንሲ ሪሊ ዘድልየካ ዋላ ሬስቶራንት ኣለውካ ድኳን እንተለውካ ዲጂታል ፕሬዘንስ ናትካ ቨሪ ኢምፖርታንት እዩ ዲጂታሊ ፕሬዘንት ክትኮን ኣለካ ምክንያቱ እዚኣቶም ነገራት እዚኣቶም በዚኦም ንላዕሊ ገጾም ክኸዱ ይኽእሉ በዚ ናይ ዲጂታል ቢዝነስስ ማለት እዩ ስለዚ ሬስቶራንት ኣለና ኢልኩም ኦኬ ሬስቶራንት ዌብሳይት ክህልወኩም ኣለዎ ኣብ በዓል ኣይ ዶንት ኖ ኣለዉ እቶም ናይ ኣብ ጉግል ትሪፕ ኣድቫይዘር ዝበሃል ኣሎ ንኣብነት ኣብ ኣካውንት ኣለካ ሬስቶራንት ሰብሲ ኣብቲ ገዛኹም ኣትዩ ምስ በልዐ ፕሊዝ ኣብ ሬት ባግበርና በልዎ እንታይ ማለት እዩ እዚ ኣብዚ ግዜ እዚ ሬስቶራንት ክደሊ ከለካ ዙሩይ ከይዲ ሬስቶራንት ክደሊ እንተኮይነ ኣነ እታ ሽም ሬስቶራንት ይፅዕፋ ትመፀኒ ካልኦት ዓማዊል ኣብኣ ኣትዮም እንታይ ኢሎም እየ ዘንብብ ንዓኻ ደው ኢለ ከይሓተካ ኸለ እቶም ካልኦት ኣብኣ ኣትዮም እንታይ ፅሕፉ እንተደይ ተፃሒፉ ብሓፈሻ እቶም ኤውሮጳውያን ወይ ኣሜሪካውያን ከይመፁካ ይኽእሉ እዮም ምክንያቱ ብዛዕባኻ ዝፈልጥዎ ስለ ዘይብሎም ከማኻ ካልኦት ስለ ዘለዎ ስለዚ ንነፍሲ ወከፍ ዓሚልኩም ፅቡቅ እንጊድኩም ክኸይድ ከሎ ሬት በግበረልና ትብልዎ ካብ ቲፕ ንላዕሊ ንሱ እዩ ቲፕ 5 ቅርሺ ክበካ ኸእል ኣገዳሲ ኣይኮነ 5 ቅርሺ ሓንቲ ጥቕሚ ይግብሉ ኣብኣ ሬት ተገይርልካ ኮሜንት ተፅሒፍልካ ግን ኤክስትሪምሊ ኢምፖርታንት እዩ ብዙሕ ቢዝነስ ስለ ዘምፃልካ ካልእ ብዙሕ ኣሎ ኦንላይን ማርኬቲንግ ክትገብሮ ዘለካ ልክዕ ንስኻ ትደልዮም ዓይነት ካስተመርስ ንዕኦም ኣድቨርታይዝመንት ክትገብረሉ ትኽእል እሱ እውን ብቐጥታ ከምኡ ዓይነት ፀገም ዘለኩም ቴክስት ክትገብሩለይ ትኽእሉ ኢኹም ከም ግዜኡ ክምልሰልኩም ክፍትን እየ ብኸመይ ከምኡ ክትገብርዎ ትኽእሉ ብኸመይ ዌብሳይት ክትገብርሉ ትኽእሉ ኣብኡ እውን ክሕግዘኩም ክፍትን እየ ብዝተኻለኒ ግን ፅሒፍኩም ስደድብለይ ወይ ኢሜይልካ ግድ ኢሜይል ናተይ ካ ትፈልጡ ኢኹም ድራር ጂሜል ዳት ኮም ኢልኩም ክሰዱለይ ትኽእሉ እዮም ኣብኡ እውን ዝያዳ ዝኾነ ክግበር ይኽእል ማለት እዩ ካልእ ዝለዓለ ዝበልኩ ኣብዚኣ ናይ ሎሚ ትምህርቲ ቢዝነስ ክንብል ከለና ኩሉ ግዜ ሬስቶራንት ወይ ድኳን ጥራይ ከይመስለና ቤቢ ሲቲንግ ቆልዑ ምክንኻን ናይ ቢዚ ዘለዉ ከባቢኹም ዘለዉ ስራሕ ዘለዎም ዝጓያዩ ዘለዉ ከመይ ጌርኩም ደቆም ትሕዝሎም ብቐሊሉ ክትጅምርዎ ትኽእሉ ናይ ግድና ይኮን ትካል ክትገብር ኣብ ገዛኻ እውን ክትሕዞም ትኽእል ዝተፈላለዩ ነገር ስለዚ ንሰብ ቢዝነስ ማለት ኣት ኤንድ ኦፍ ዘ ዴይ ሽግር ናይ ሰብ ምፍታሕ እሞ እናፈታሕካ ቁርብ ክትክፈል ከለካ ማለት እዩ ቢዝነስ ካልእ ኣይኮነን እዚኣ ክትርዳእና ኣለዎ ስለዚ ክሊኒንግ ከምኡ ብዙሕ ሰብ እዩ ግዜ ዘይብሉ ነብሱ ክዳውንቱ ነብሱ ንገብር ኣብዚ ጉዳይ እዚ ኣብ ሓደ ናይ ፃዕዱ ወይ ኣብቲ ከባቢኹም ዘለዉ ኢንቫይሮንመንት ክትከድኹን ዋላ ናይ ሓበሻ ፅቡቅ ፕሮፌሽን ዘለዎም ሰርክል እንተለውኹም ናይ ግድና ይኮንኩም ብትምህርቲ ንዕኦም ሰርቪስ ምሃብ እቶም ምሁራት እውን እኮ ንሃብታማት እዮም ዝሰርሕሎም ዘለዉ ንዕኦም ብዝናትና ስራሕ ስርሑ ይብልዎም ኣለዉ ደመወዝ ከፍልዎም ኣለዉ ንስኹም ድማ ልክዕ ከምኡ ቢዝነስ ማይንድሴት ኬትካ ሄይ ስኻ ቢዝ ግዜ የብልካ መኪናኻ ኣነ ከምዚ ዝገብረልካ ከምዚ ዝገብረልካ ከምዚ ዝኽፈለለይ this is a business concept ከመይ ጌርካ ላውንድሪ ዲኻ ትኸፍት ናትካ ዝተፈላለየ ሜላታት think about that this is very important business model ኩሉ ግዜ ንላዕሊ ኩሉ ነገር ዘይከኣል ኣይምሰለና ኣብ ከባቢና እዩ ዘሎ ናይ ፀጋታት ናይ ቢዝነስ እዚ ሳውን ንጠቀመላ ካልእ ድማ ናብ ኣፍሪካ ኢንቨስት ምግባርካ ኣይንሕማቕ ማለት እዩ ከም ዝበልኮ እቲ ዲጂታላይዜሽን ድማ ኣሎ ናይዚ እውን ፍልይ ዝበለት ቪድዮ ክገብር ሓስብ እየ ግን እቲ ጠለብ ናይቲ ሰባት ዝተፈላለየ ስለዝኾነ ክትፅሕፉለይ ትኽእሉ ኢኹም ሪል ስቴት ከምኡ ድማ ስለዚ ብጣዕሚ ነዊሓላ እዚኣ ቪድዮ መስለኒ ግን ጠቃሚት ክትኮነኩም ተስፋ ይገብር ብዙሕ ኣድላይ ኢንፎርሜሽን ኣሎ ብዚ ይፈልጥ ያነ ያ ስለዚ ካብዛ ቪድዮ እዚኣ ብዙሕ ከመይ ጌርና ኣበይ ክንዋፍሮ ንኽእል ዝብል ሕቶታት ኣንፈታት ክብ ፈቲና ኣለኹ ስለዚ ካብኡ ተበጊስኩም እቲ ከተድምዕሉ ትኽእሉ ፊልድ መሪፅኩም ኣብኡ ሎሚን ፅባሕ እንዘይኮነስ ሓሳብ ክጅምሩ ኣለኩም ኣብ ሓንጎልኩም ብዙሕ ፕሮሰስ ክትገብሩ ኣለኩም እንታይ ይብሉ ሓንቲ ዘረባ ናይ መወዳእታ ከም ጥቕሲ እታ ፐላሶሲ ቅድሚ ምስራሓ ተሰሪሓላ ይብሉ ፓላሶ ክስራሕ ተኮይናስ ኮምፕሊትሊ መስማራን
زينغوان كل كالكوليتد كوين كل تسألي قريب له تسألي مسقربه يعني تسألي يوم زتقبرو تاي مالتي كم بيزنس متاونا سألي كلونا لو ناي عوتنا بغمي كن عوت مخانا جن 100% خا كون يبلو نسو تراي حفشاو سألي كلونا زلومر ابسولوت لنفسه كف دقيق كنشفنا يبلنا نيشتي سألي كلونا لو سو إلا بسميت كنات يبلنا زاكر ريسيرش كنقبر لنا قبل اليوجن نيشتي زاخلنا ريسيرش مزقبرنا أو كتابة بيزنس أو إخات مهارات معبالن سلطانا بيجاتات كتفصل ميها كأونا تعرم كاي صغير بر ناي كل حتوتات مفتاحي مسرحوا كيا بيزنس كخفتي مقبار جي كايو بحات يرجع قبل دخل توم نايم جمرة ترون زلهم شمي جورجي بحال طفل علينا حبرة تسمنا كتاكم زخل زبل كوا بيزنس أب سنام روز تناخب أرستاتي يقربيه سلذي أب channel ناتا يوتيوب أب جي تراري لكم تروحون تدخلوا أب فيسبوك دما جورجو تراري لكم تروحون تدخلوا أو أب تبيج ناتي انتري مسج فانكشن سلذلو أو خد صحف تدخليهم ويا أب ويب سايت كده تدخلوا إيميل ناتي يكون كوسفالكم يدرار .george@gmail.com أو ها كتصحف لي تدخلوا مالتي ስለዚህ እቶም ኮሜንት ትገብሩ ኩሉ ግዜ ከይክበልኩ ከይሓልፍ ቃላት እየ ቴንክ ዩ ቨሪ ማች ብጣዕሚ እየ ዘንቐኩም ይቐኒየለይ እቶም ካልኦት ድማ ርእይቶኹም ፀሓፉ ኢት ሪሊ ሄልፕስ ሕቶታትኩም ፀሓፉ ናይ ርእሲ ደስ ዝብለኩም እኔ ትንጥያ ካብዚ ናይ ሎሚ ዝያዳ ደስ ዝብለኩም ከመይ ክትከውን ነይርዎ ርእይቶኹም ወስኽሉ ናተይሲ መወዳእታ ኣይኮነ ናትኩም ርእይቶ ድማ ወስኽሉ ድሕሪ ምባል ናይ ሎሚ ትምህርቲ ኣብ ዝወዲ ኣለኹ ዝሓንቀኒ ኣብ ካልእ ቪድዮ ኣብ ሓፂር ግዜ ክሳብ ዝምለሰኩም ቻው